سلام كميت خانو كبرات تخطاتلت جي استريو نحجز تدالو زيناتات حزلكم قريب اللخو سناي مكتتال ببعموتو زخبر بعال هوسانا آب كتما أخصوم بزتفلاليو هاي منتاو سنسرعات تخبيرون አብዚ በሊቃውንት ርዕሰ አድባራት ወገዳማት አክሱም ጽዮን ሊቃነ ጳጳሳት ትግራይን መራሕቲ ሃይማኖትን እናተመርሐ ሃይማኖታዊ ትውፊቱ ብዝሓለወ ኣገባብ ዝተኸበረ በዓል ሆሳእና ካብ ዝተፈላለዩ ከባቢታት ትግራይን ኢትዮጵያን ዝመፁ ብኣሽሓት ዝቑፀሩ ምእመናን ውሽጢ ዓድን ወፃእን እውን ተሳቲፎም እዮም እቶም ካብ ዝተፈላለዩ ከባቢታት ትግራይ ዝመፁ ኣብቲ ክቡር በዓል ዝተሳተፉ ኣብ ዝሃብዎ ርኢቶም ተመዛበልቲ መፅለሊ ስኢኖም ኣብ ቁርን ፀሓይን ብጥሜት ይሳቀዩ ኣብ ዘለውሉ እዋን ብምዃኑ ተሓጓስና ሙሉእ ክኸውን ኣይከኣለን ዝበሉ ኮይኖም ተመዛበልቲ ናብ መረቦቶም ክምለሱን ዘላቂ ሰላም ክሰፍንን ኩሎም ዝምልከቶም ኣካላት ግዲኦም ክፃወቱ ከም ዘለዎም ፀዊዖም ኣብዚ በዓል ዝተረኸቡ ኣብ መንበረ ሰላማ ክሳቴ ብርሃን ኦርቶዶክስ ተዋህዶ ቤተ ክርስቲያን ትግራይ ሊቀ ጳጳስ ኣውስትራልያን ከባቢኣን ኣቡነ ሰላማ እዚ ናይ ድሕነትን ፍቕርን በዓል እንክኽበር ንዝተመዛበሉን ዝተፀጎምን ወገናትና ብምሕጋዝ ክኸውን ከም ዘለዎን ብፍላይ ካብ መረቦቶም ተመዛቢሎም ንሓሳረ መከራ ተቓሊዖም ዝርከቡ ወገናትና ናብ መረቦቶም ንክምለሱ ኩሎ መዳይ ፃዕሪ ክንገብር ይግባእ ክብሉ ምዒዶም ኣብዚ ካብ ዋዜማ እቲ በዓል ጀሚሩ ብዝተፈላለዩ ሃይማኖታዊ ምርኢታት ተዓጅቦ ብድምቀት ዝተኸበረ በዓል ሆሳእና ብርክት ዝበሉ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ትግራይ ዝተረኸቡ ኮይኖም ህዝቢ ከተማ ኣኽሱም ካብ ድሮት በዓል ጀሚሩ ኣጋይሹ ንምቕባል ዝረኣዮ ትሕትናን እንጉዶትን ንካልኦት መርኣያ ከም ዝኾነን እዩ እቲ ሓበሬታ ገሊጹ ኮሚቴ ባይቶ ወከልቲ ህዝቢ ስዊዘርላንድ ሕቶኦም ምስተነፅገ ኤርትራውያን ሓተቲ ዕቑባ ብሳልሰይቲ ሃገር ኣቢልካ ናብ ኣፍሪቃ ምምላስ ዝዓለመ ውጥን ኣጽዲቖም ባይቶ ስዊዘርላንድ ኣብ ዝሓለፈ ተሓሳስ ሕቶኦም ምስተነፅገ ኤርትራውያን ናብ ከም በዓል ሩዋንዳ ዝኣመሰለ ሳልሳይ ሃገር ናይ ምስጓግ ውጥን ነፂጉ ምንባሩ ዝዝከር ኮይኖም ባይቶታ ሃገር ነዞም ስደተኛታት ናብ ሳልሳይ ሃገር ንምስዳድ ዝኽእል ዝቐረበ እማመ መደብ ብ96 ድምፂ 91 ተቃውሞን 6 ድምፂ ተዓቅቦን ነፂግዎ ምንባሩን እንተኾነ እንደገና ኣብ ኮሚቴ ባይቶ ቦቶም ኣኽረርቲ ሕሉፋት የማናውያን ሰልፍታት ይለዓላሉ በዚ መሰረት ድማ ኣብ ባይቶ ስዊዘርላንድ እቲ ነዚ ጉዳይ ዝምልከቶ ኮሚቴ ወከልቲ ህዝቢ ብኣኽራሪ ሊበራላዊ ሰልፊ ስዊዝ ንዝቐረበ ኣካታዕ እማመ ብ14 ኣንጻር 11 ድምፂ ኣጽዲቕዎሎም እቲ ብዓርቢ ዝጸደቐ እማመ ብመንገዲ ኣባል ባይቶ ስዊዘርላንድ ካብ ኣኽራሪ ሊበራላዊ ሰልፊ ዝኾነት ፔትራ ጎሲኡ ቀሪቦም እቲ ብዓርቢ ዝጸደቐ እማመ ብመንገዲ ኣባል ባይቶ ስዊዘርላንድ ካብ ኣኽራሪ ሊበራላዊ ሰልፊ ዝኾነት ፔትራ ጎሲኡ ቀሪቦ ሚኒስትር ፍትሕ እቲ ሃገር ቢት ጃንሰን ይኹን ሚኒስትር ኦግን እቲ ሓሳብ ክውን ክኸውን ከም ዘይክእል እኳ እንተጠንቀቑም እቲ ባይቶ ግና ብሳልሳይ ሃገር ኣቢልካ ኤርትራውያን ናሃገሮ ምስጓጉ ንዝብል ሓሳብ ደጊፍ እዮም ኣብቲ ናይ ተሓሳስ ክርክር እውን ሚኒስትር ፍትሕ ስዊዘርላንድ ሃገሩ ንከምዚ ዝበለ ውጥን ከተተግብር ሕጋዊ መሰረት የብላን ክብል መጒቲኦም እዚ እማመ ተቃውሞታ ዝስማዓሉ ዘሎ ኮይኑ ኣባል ሓምላይ ሰልፍን ባይቶ ወከልቲ ህዝብን ዝኾነ ባልስታር ግላትሌ እዚ እማመ ንፍሽለት ዝተቓልዐ ምዃኑ ርግፀኛ ክብል ገሊጾም ንሱ እቲ ጸገም ኤርትራ ብፍቓዶም እንተዘይኮይኑ ካብ ዝኾነ ሃገር ንዝስጓጉ ተመለስቲ ኣይትቕበልን እያ ዝበለ ኮይኖም ይኹን እምበር ኤርትራ ቅድሚ ሕጂ ካብ ዝተፈላለዩ ሃገራት ብግዴታ ዝተጠረዙ ስደተኛታት ክትቅበል ምጽንሓ ዝፍለጥ እዮም ንኣብነት ኣብ ዝሓለፈ ዓመታት ኤርትራውያን ስደተኛታት ካብ ማልታ ግብፂ ሊብያን ኢትዮጵያን ብግዴታ ክምለሱ ከም ዝተገብረ ኣይርሳዕን ናብ ሃገሮም ኣብ ዝተመልሱሉ እዋን እውን ከቢድ ወታደሮም መቕጻዕቲ ከም ዝወረዶምን መብዛሕትኦም ድማ ኩነታቶም ብዕሊ ከም ዘይፍለጥን ይንገር እቲ ኣባል ባይቶ ስዊዝ እቲ ነዞም ስደተኛታት ካብን ናብን ዝግበር መጓዓዓዚ ወጻኢታት እውን ገንዘብ ከፈልቲ ግብሪ ምዃኑ ብምምልካት ጽቡቕ ውፅኢት ክህልዎ ከም ዘይክእል ተኸራኺሮም
ካል አባል ባይቶ ወከልት ህዝቢ ስዊዘርላንድን ኮሚቴ ፖሊስ መንግስትን ማርቲና ቢቸር በሳልሳ ሀገራ ቢሉ ዝግበር ውጥን ምስጓብ ምድጋፍ ከመመከላኸል ስደተኛታት ከገልግል ከምዝኽል ዘለዋ ተስፋያ ገሊጻ ሕጂ አብ ባይታ መንጎኛ ኩህልውን ወሲናለና ከምውፅኢቱ ካብቲ ንመጀመርታ ግዜ ነዚ እማመ አብ ዝፈተናሉ እዋን ድሮ ሓደ ስጉምቲ ንቅድሚት ንኸይዳለና ከዓ ትብል ቢቸር ስዊዘርላንድ ምስታ ብገማግ ማእከላይ ባሕሪ ትዋሰን ኢጣልያ ብዘለዋ ቅርበት እቶም በብዓመቱ ካብ ሃገሮም ዝወፁ ኣሸሓት ኤርትራውያን ሕቶ ዕቑባ ንምቕራብ ዝመርፅዋ ሃብታም ንእሽቶ ኤውሮጳዊት ሃገር ኮይና እዚ ኮይኑ ግና ዋሕዚ ስደተኛታት ንምግታእ ብዝብል እታ ሃገር ነዚ ምምላስ ስደተኛታት ብመንገዲ ሳልሳይ ሃገር ዝብል መደብ ካብ ነዊሕ ግዜያት ሒዛ ክትሓስበሉ ከም ዝፀንሐት ክንገር ፀኒሑሎም አብ ክልተ ሽሕን ሰለስተን ሕቶም ዝተነፅገ ሓተቱ ዕቑባ ብመንገዲ ሴኔጋል ኣቢሎም ናብ ኣፍሪቃ ክምለሱ ውጥን ከም ዝነበራ ዝፍለጥ ኮይኖም እንተኾነ ሴኔጋል ካብቲ ስምምዕ ቀልጢፋ ስለ ዘንሰሓበት ተግባራዊ ክኸውን ኣይከኣልን ጉዳይ ምጥራዝ ስደተኛታት ሓተቱ ዕቑባ ብዙሕ ሕጋውን ሞራላውን መድያት ዝትንክፍ ብምዃኖም ብዝተፈላለዩ ወገናት ተጣበቕቲ ሰብኣዊ መሰላት ሃይማኖታዊ ትካላትን ካልኦትን ክንቀፍን ክኹነንን ፀኒሑ እዮም ብኻል ዜና ናብ ሩዋንዳ ዝግበሩ ቀዳሞት በረራታት ንምድላው ኣብ ውሽጢ ሰሙና ስደተኛታት ገፊፍካ ኣብ ቀይዲ ምእታው ክጅመር ምዃኖም ብፅሕፈት ውሽጣዊ ጉዳያት ወፃኢ ብሪጣንያ ኣፍሊጡ እዚ ዝተባህለ ዘጋርድያን ስደተኛታት ካብ ሎሚ ሰኒ ጀሚሮ ናብ መፅንሕ ማእከላት ክሰጋገሩ ከምዝጅምሩ ድሕሪ ምግላፁ ኮይኖም ብፅሕፈት ውሽጣዊ ጉዳያት መንግስቲ ነቲ ፖሊስ ንምትግባር ናብ ናይ መወዳእታ ምዕራፍ ይኣትሎ ኣብ ዝበለሉ እዮም ኣብ ግላስኮ ዝመደበሩ ጠበቓ ሰብኣዊ መሰላት ዓምር ኣንዋር ካብ ሎሚ ሰኒ ንድሓር ሓተቱ ዕቑባ ኣብ ቀይዲ ምእታው ክጅምር ምዃኑ ከምዝተነግሮ እዩ ገሊጹ ኣብ ዝቕፅሉ መዓልታት ኣብ መላእ ዓዲ እንግሊዝ ዝካየድ ተቃውሞ ኣብ ጎደና ኬንሙር ክጅምር ትፅቢት ከም ዘለዎ እውን ገሊጹ እዚ ድማ ኣብ 2021 ኣብዚ ጎደና ኣማይት ሰባት ሓተቱ ዕቑባ ንኸይስጎጉ ንሓንቲ መኪና ኢሚግሬሽን ዝዓጎትሉ ኣጋጣሚ ዘዘኻኽር እዩ ቀዳማይ ሚኒስትር ዓባይ ብሪጣንያ ሪሺ ሱናክ ድሕሪ 10 ክሳብ 12 ሰሙን ፈላማይ ብረራ ክብገስ ከም ዘለዎ ኣፍሊጡ እዩ ወሃቢ ቃል ቤት ፅሕፈት ውሽጣዊ ጉዳያት ኣብ ገለ ደረጃ ምድላዋ ሰባት ምእሳር ዘጠቃልል ምዃኑ ዘይተርፍ እዩ ዝበለ ኮይኖም ብዛዕባ ስርሒታዊ ንጥፈታት ግን ዝርዝር ርእቶ ክህብ ኣይክልን ክብል እቲ ወሃቢ ቃል ወሲኮ ገሊጹ ብመሰረት ጸብጻብ ዘጋርድያን ሰበስልጣን ኣብ ኣብያተ ፅሕፈት ኣገልግሎት ኢሚግሬሽን ንዝካየድ ስሩዕ ኣኼባታት ንዝቐርቡ ሓተቱ ዕቑባ ንምሓዝ መደብ ኣለዎም ብተወሳኺ ድማ ኣብ መላእ ሃገር ኣብ ዝካየድ ናይ ክልተ ሰሙን ወፍሪ ሰባት ኣብ ቀይዲ ክኣትዉ ይኽእል እዮም ድሕሪኡ እዞም ሰባት ናብ መዳጎን ማእከላት ይሰጋገሩ ይብል እቲ ገለ ሓተቱ ዕቑባ ናብ ሩዋንዳ ክውሰዱ ዝፈቅድ ሓድሽ ፖሊሲ ሰባት ብንኣሽቲ ጀላቡ ንመትረብ እንግሊዝ ከይሰጉሩ ንምዕጋት ዝዓለመ ምዃኒኦም ሰበስልጣን እቲ ሃገር ዘረድኦም ብሰንበት ኣስታት 359 ስደተኛታት ነቲ ሓደገኛ መትረብ ክሰጉሩ ከም ዝተረኽቡ ኣሃዛት ቤት ፅሕፈት ውሽጣዊ ጉዳያት ዓዲ እንግሊዝ ይሕብሩ ዋና ኣካየዲት ስራሕ ግብረ ሰናይ ፍሪደም ፎረም ቶርቸር ሶንያ ስኬትስ ንቢቢሲ ኣብ ዝሃበቶ መግለፂ ኣይንጋገ እዚ ኣብ ልዕሊ ስደተኛታት ዝፍፀም ዘሎ መጥቃዕቲ ነቶም ንዝሓሸ ውሕስነት ቤት ንብረቶም ገዲፎም ካብ ስቓይ ክናገፉ ንዝሃደሙ ሰባት ዝያዳ ስምባደን ጭንቅን ክፈጥረሎም ይኽእል ድሕር ምባል እዚ ድማ ብሰንኪ ካብ ከም ኤርትራ ዝኣመሰላ ምልካውያንን ካብ መወዳእታ ዘይብሉ ጉዱድ ወታደሮዊ ኣገልግሎት ሃገራት ከምልጡ ዝተበደሉን ዝተኣሰሩን እንደገና ግዳይ ዝገብር ብምዃኑን እዩ ክትብል ገሊጻ ሩዋንዳ ውሕስቲ ሃገር ምዃና ብምእዋጅ ነቲ ፖሊሲ ተወሳኺ ሕጋዊ ቡድሆታት ንምውጋድ ዝዓለመ ሕጊ ኣብዚ ሰሙን ብኣባላት ባይቶን መዛኑን ተቐባልነት ምርካቡ ዝዝከር ኮይኖም ብሓሙስ ድማ ሕጊ ኮይኑ ጸዲቕሎ ይኹን እምበር እቲ ውጥን ግና ኣብ ቤት ፍርዲ ክቕጽል ይኽእል እዩ እዚ ከምዚ ኢሉ እንከሎ ሚስተር ሱናክ ናብ ኣየርላንድ ዝሰጉሩ ስደተኛታት ብዝሒ ክውስኹ ይገብር ኣሎ ዝብል ክሲ ውፅኢት እቲ ውጥን ሩዋንዳ ምዃኑ ገሊጹ ኣብ መጀመርታ ናይ ዝሰሙን ምክትል ቀዳማይ ሚኒስትር ኣየርላንድ ሚከል ማርቲን ካብ ሰሜን ኣየርላንድ ደብሶ ገይሮም ናብ ሪፓብሊክ ኣየርላንድ ዝኣትዉ ብዝሒ ሰባት ከም ዝወሰኸን እዚ ድማ ናብ ሩዋንዳ ከይለኣኽዎ ፍርሒ ዘበገሶ ከም ዝኾነን ብምሕባር ኩሎም እቶም ናብታ ሃገር ኣትዮም ዘለዎ ንድሕሪት ክመልስዎም ምዃኖም አፍሊጡ እዮም
ኣብ ኬንያ ብርቱዕ ዝናብን ዕልቕልቕን ስዒቡ ግድብ ድሕር ምፍራሶ ልዕሊ 40 ሰባት ከም ዝሞቱ ሰበ ስልጣነት ሃገር ገሊፆም። ኣብ ምዕራብ ኬንያ ኣብ ትርከብ ቁሸት ካብ ሙችሪ ዝፈረሰ ግድብ ኣባይ ትፅራሪጉ ክዕንን ከሎም ንፅርግያታት እውን ዓፂሎም። ኣብ ማሕዳሪት ዞባ ናኩሮ ሱዛን ኩሂካ ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦቶ ሓበሬታ ኣስታት 42 ሞይቶም ሕጂ እውን ካብ ጭቃ ዘይወፁ ኣለዉ ክትብል ኣብሪሃ። ኣብዝሓለፈ ወርሒ እውን ንገለ ክፋል ኬንያ ብዘዕለቕለቐ ውሕጅ ልዕሊ 100 ሰባት ከም ዝሞቱ ይዝከር። ጉጅለታት ህይወት ኣድሕን ኣብ ጥቓታ ካብ ርእሰ ከተማ ናይሮቢ ኣስታት 60 ኪሎ ሜትር ርሒቓ ዘላ ዓዲ ብህይወት ዘለዉ ሰባት ንምርካብ ጭቃ ይኩዕቱ ከም ዘለዎም ጸብጸባት ማዕከና ዜና ተሃገር ኣመልኪቶም። ንተኸታተልቲ መዓልታት ኣብ ርእሰ ከተማ ኬንያ ናይሮቢ ዝሃርም ዘሎ ዝናብ ፅርግያታት ናብ ሩባታት ቀይርዎም ዘሎ ኮይኖም ሓደ ላዕለዋይ በዓል ስልጣነት ሃገር እቲ ዕልቕልቕ ናብ ፅንኩር ደረጃ ከም ዝዓበየ ገሊፆም። እቲ ኣብ ዝሓለፉ መዓልታት ኣብ ዝተፈላለዩ ከባቢታት ኬንያ ዝሃርም ዘሎ ብርቱዕ ዝናብ ኣብ ልዕሊ ሰብን ንብረትን ሰፊሕ ዕንወት ኣስዒቡ ይርከብ። ብሰንኪ ብርቱዕ ዝናብን ውሕጅን ብውሕዱ 32 ሰባት ህይወቶም ከም ዝሰኣኑን ልዕሊ 40 ድማ ካብ ቤት ንብረቶም ከም ዝተማዛበሉን ሕብራት ሃገራት ክገልፅን ከሎም ኣብ ማሕበራዊ መራኸቢታት ኣብ ናይሮቢ ሙሉእ ሻውላትን ከባቢታትን ብውሕጅ ተወሓይጦም ዘርእዮ ዝተፈላለዩ ምስልታት ይወፅ ኣለዉን። መብዛሕትኡ ከባቢታት ምብራቕ ኣፍሪቃ ኣብ ዝሓለፉ ሰሙናት ብዝዘነበ ብርቱዕ ዝናብ ብከቢድ ተሃሲኡ ዝርከብ። ኣብ ቡሩንዲ ኣስታት 100,000 ሰባት ክመዛበሉን ከለዉን ኣብ ታንዛኒያ ድማ ብውሕዱ 58 ሰባት መይቶም እዮም። ኣብ ምብራቕ ኣፍሪቃ ብርቱዕ ዝናብ ንኸሃርም ካብ ዝድርኹ ምኽንያታት እቲ ሓደ ህንዳዊ ውቅያኖስ ዳይፖል እዩ። ምስቲ ኣብ ፓስፊክ ዘለዎ ተመሳሳልነት መብዛሕትኡ ግዜ ኢንድያ ኒኖ ተባሂሉ ዝፅዋዕ ኣይኦዲ ኣብ ተጻረርቲ ክፋላት ህንዳዊ ውቅያኖስ ንዘሎ ፍልሊ ሙቐት ገጽ ባሕሪ ዘመልክት ምዃኑ ኪላታት ይሕብሩን።